እቲ ሕቡእ ዓርከይ ጸልማት ዝጐልበቦ ዛዕዛዕታ ዘተልከሶ ተጓዒስካ ዘይውዳእ ግመ ዝሸፈኖ ደበና ዝመላለሶ ነጎዳውን ብግዲኡ ዝጭድሮ ኣብየት ከፍርሃካ ትጓዕዞ ሰለምለም ቋሕታ ሰማይ ውልዕ ጥፍእ በርቂ ዝእዝዞ ደርገፍ ከፍ ዝርእዮ ዘይብለይ ንቕድመይ ሓፍኮፍ ክብል ጽንጽሕለ ክዕንቅፍ ጉድጋድ ክሸርከለይ ከስጠመኒ ናብ ጸልማቱ ክሳዝም ንጉዕዞይ መወዳእታ ክገብረለይ ቋሕ ሰማዒንተይ ህርመት ትርክታ ልበይ ዘራረጎ ንውሽጠይ ኣሳጎጎ ንትብዓተይ ኣስተንፈስኩ ህርመት ልበይ ክእብድ ርኽምሽ በልኩ ንውሽጠይ ክሰምዕ ኣቃለብኩ ወጋሕታ ክኸውን ተመንኹ ኩሉ ጸጥረም ምስ በለ ዘይፈልጦ ድምፂ ሰማዕኩ ኣእዛነይ ጸለኹ ተመሰጥኩ ልበይ እውን ናይ ፍርህት ርግታ ቋሪጹ ጽን በለ ከስተውዕል ተኣዚዙ ቅርብ ኢሉ ድማ ወደየ ከድሕነካ መጻእኩ ቃንዛኻ ምስርኢኹ ንጸልማትካ ከብርህ ንመንገድኻ ክቕንዕ ብድድበል ኣጆኻ ኣነ ኣለኹ ምሳኻ እዚ ምስ ሰማዕኩ ብድድበልኩ ዝጸልመታ ዒንተይ ቋሕ እናበልኩ ለካ ኢየሱስ ኢኻ ኣነ ብርሃን ዓለም እየ ዝበልካ ልበይ ኣስተውዒልካ ዓይነይ እውን ርኢካ ብርሃን ምዃንካ ኣእጋረይ ስዒብካ ኣነ መንገድን ሓቅን ህይወትን እየ ምስ በልካ